መንግስቲ አሜሪካ ብዛዕባ ይፎን ሰብ ዘይኮነ በዓድ ፍጥራን ዝምልከት ንልዕሊ 60 ዓመታት በልዑል ሚስጥር መጽናዕትን ሒዝዎ ዝጸንሐ ሰነድ ንህዝቢ ዕላው ገይሩ ኣሎ። ኣብዚ ቪድዮ ካብተን መጽሓፍ ሄኖክ ዝተጠቐሱ ሰማይ ሓለውቲ ፍጥራት ጀሚሩ ክሳብቲ ኣብ ረዝዌል ተሓምሺሹ ዝወደቐ በዓዲ ሰማያዊ መርከብን ኣብ ውሽጡ ዝነብሩ ሰብ ዘይኮነ በዓዲ ፍጥራንን ክንርኢና። ክሳብ ታብ ቀረባ እዋን ብተግባር ምህላው ህዝቢ ዝፈለጠ ኤርያ 51 ተባሂሉ ዝጽዋዕ ኣብ በዓዲ ቴክኖሎጂ ሪቨርስ ኢንጂነሪንግ ዝካየደሉ ምስጢራዊ ቦታ ከምኡውን ሰብን ሰብ ዘይኮኑ በዓዲ ፍጥራንን ባዮጀነቲክ ፈተነ ዝግበረሉ ኣብ ትሕቲ ጎቦ ዝርከብ ዱልሴ ቤዝ ምስጢራዊ በዓቲ ዝሓዝዎም ዘስደምሙ ምስጢራትን ታሪኻትን ሓደ ብሓደ ክንርኢና ክሳብ መወዳእታ ቪድዮና ሓቢርኩምና ክትጸንሑ ብኽብሪ ንዕድም። ንምዃኑ ካብ ምድሪ ወጻኢ ኣብ ካሊእ ፕላኔት ህይወት ኣሎ ኢልኩም ተኣምኑ ዶ? መልስ ናይ ዝሕቶ ኣብዚ ቪድዮ ክትረኽብዎ ኢኹም ተኸታተሉና። ፈለማ ግን ቤተሰብ አንድሮሜዳ ኦንላይን ሚድያ ንምዃን ሳብስክራይብ ብምግባር ድጋፍኩም ኣይፈልየና። ደቂ ሰባት ንዘመናት ኣብ ሰፊሕ ኣድማስ ንበይንና ንነብር ከም ዘለና ክንኣምን ጸኒሕና ኢና። እንተኾነ ግን ኣብ ታሪክ ስልጣኔና ተሰኒዶም ዘለዉ መዛገብቲ ካሊእ ሓቂ እዮም ዝሕብሩ። እዚ ምስጢር ትማሊ ወይ ከዓ ቅድሚ ትማሊ ዝተጀመረ ዘይኮነስ ምስ ምስረታ ስልጣነ ደቂ ሰባት ዝተኣሳሰር እዩ። ኣብቶም ጥንታውያን መዛገብትና ብዛዕባ ካብ ሰማይ ዝወረዱ ኣማልኽቲ ወይ ከዓ ፍጡራት ተደጋጊሙ ተሰኒዱ ይርከብ። ኣብ መጽሓፍ ሄኖክ ብዛዕባ ሰማይ ሓለውቲ ተባሂሎም ዝጽውዑ ፍጡራት ብዝርዝር ተቐሚጡ ኣሎ። እዞም ፍጡራት ካብ ሰማያዊ መድረኽ ወሪዶም ኣብ ልዕሊ ጎቦ ኣርሞኒኦም ከም ዝዓረፉ እዩ ዝግለጽ። እዞም ፍጡራን ደቂ ሰባት ንዘመናት ዘይተፈለጠ ቴክኖሎጂ፣ ምስጢር ስነ ከዋክብቲ፣ ናይ ማዕድናት ስራሕን ዘላለዩ ስልጡናት እዮም ነይሮም። እቲ መጽሓፍ ከም ዝሕብሮ እዞም ፍጡራት ምስ ደቂ ሰባት ተሓዋዊሶም ዓለምና ዓብይ ቴክኖሎጂያዊ ምዕባለ ከም ዘምጽኡ እዩ ዝእመን። ኣብ መጽሓፍ ቅዱስ ዝርከብ ናይ ነቢ እስቅኤል ራእይ ክንመጽእ ከለና ድማ ሓቂ ብዝበለጸ ግልጽ ይኸውን። እስቅኤል ካብ ሰማይ ዝወረደ ኣብ ውሽጢ መንኮራኩር ዘላ መንኮራኩር ብርሃና ከም ነሓስ ዝጽብቕን ብልዑል ፍጥነት እትጓዓዝን ሰማያዊ መርከብ ገሊጹ እዩ። እዚ ከዓ ቴክኖሎጂ ሎሚ ንሕና ይፎ ወይ ከዓ ዘይፍለጡ በረርቲ ኣካላት ንብሎ ዘለና ቅድሚ ኣሽሓት ዓመታት ኣብ ሰማያት ይንቀሳቐሱ ከም ዝነበሩ ዓብዪ ምልክት እዩ። ንዘመናት ኣብ ጥንታውያን ጽሑፋት ጥራሕ ተዓሽጉ ዝጸንሐ ምስጢር ሓምለ 1947 ዓመተ ምህረት ፈረንጂ ኣብ ምድረ በዳ ኒው ሜክሲኮ ሮዝዌል ኣብ ዝተባህለ ቦታ ተግባር ተራእዩ እዩ። ማክ ብራዘል ዝተባህለ ሓረስታይ ሓደ ነጎዳ ዝመስል ድምፂ ድሕሪ ምስምዑ ንጽባሒቱ ኣብ ሕርሹ ዝረአየ ነገር የታሪክ ደቂ ሰባት ቀይሮ ክኢሉ እዩ። እቲ ዝተረኸበ ስብርባር ማዕድን ካብ ምድራዊ ዓቕሚ ወጻኢ ዝነበረ እዩ። ከም ኣሉሚንየም ዝቐለለ ግን ድማ ብሞደሻ ዘይስበር ብሓዊ ዘይመክኽ ተዓጺፉ እንደገና በዓሉ ቅርጹ ዝቕይር ሜሞሪ ሜታል ዝበሃል እዩ። መንግስቲ ኣሜሪካ መጀመርታ በራርሻ ንሒዝና ዝብል ወግዓዊ መግለፂ እንተውፅእ እኳ ብቕፅበት ግን ነቲ ሓበሬታ ብምዕፋን ናይ ኣየር ኩነታት መጽናዕቲ ባሎን እዩ ብምባል ነቲ ሓቂ ንህዝቢ ብምጥፋእ ተኸልኪሉ እዩ። እዚ ከምዚ ኢሉ እናሃለወ እቲ ዝዓበየ ምስጢር ግን ኣብ ውሽጢ እቲ ይፎ ዝተረኸቡ 4 በዓዲ ፍጡራን እዩ። መረዳእታታት ከም ዝሕብርዎ እዞም ሰማያዊ ፍጡራን ቁመቶም ሓፀርቲ ዓበይቲ ጸለምቲ ኣዒንቲ ዘለዎምን 4 ኣጻብዕቲ ጥራሕ ዝነበሮም እዮም። እዞም ሰብ ዘይኮኑ በዓዲ ፍጡራን ብምስጢር ተላዒሎም ናብቲ ኦሃዮ ዝርከብ ራይት ፓተርሰን ኤር ፎርስ ቤዝ ተወሲዶም እዮም። ሓደ ካብኣቶም ንገለ እዋን ህያው ኮይኑ ከም ዝነበረን መንግስቲ ኣሜሪካ ድማ ነዚ ሓቂ እዚ ንልዕሊ 60 ዓመታት ክቐብሮ ከም ዝጸንሐን ብዙሓት መሰኻኽር ድሒሮም ተዛሪቦም እዮም። ካብዚ ዕለት ጀሚሩ ነይሩ ካብ ምድሪ ወጻኢ ዝመጹ በዓዲ ቴክኖሎጂ ኣብ ኢድ ደቂ ሰባት ዝኣተወ። ምዚ ጉዳይ ዝተኣሳሰር ኤርያ 51 ምልዓል ግድን እዩ። ኤርያ 51 ተራ ወታደራዊ ቤዝ ኣይኮነን። ኣብ ኔቫዳ ካብ ከተማ ላስ ቬጋስ 130 ኪሎ ሜትር ንሰሜናዊ ምዕራብ ርሒቑ ኣብ ጥቓ ደረቕ ቃላይ ጉሩም ሌክ ዝርከብ ኮይኑ ብበረኸቲ ጎቦታት ዝተኸበበ ንዓሰርተታት ዓመታት መንግስቲ ኣሜሪካ እዚ ቦታ ምህላውን ህዝቢ ክኸሕድ ጸኒሑ እዩ። ብወግዓዊ ካርታታት ግዛኣት ኣሜሪካ ድማ ከም ባዶ መሬት ተገይሩ ይሰኣል ነይሩ። እዚ ምስጢራዊ ቤዝ ኣብ ዓለም ካብቶም ልዑል ሓለዋ ዝግበረሎም ኮይኑ ወታደራዊ ጸጥታ ሓይልታት ኣብ ትሕቲ መሬት ብዝተቐበሩ ቴክኖሎጂታት ከምኡውን ዝኾነ ወታደራዊ ይኹን ናይ ሲቪል ነፋሪት ብእውን ክሓልፍ ዝኽልከለሉ 24 ሰዓት ናይ ሳተላይትን ራዳርን ክትትል ዝግበረሉ ቦታ እዩ። ናይቲ ምስጢራዊ ቦታ ሰራሕተኛ ዝነበረ ቦብ ላዘር ዝበሃል ኣብ 1989 ዓመተ ምህረት ፈረንጂ ምስጢር ኤርያ 51 ናብ ዓለም ከቃልዕ ከሎ ዝዓበየ ስራሕ ኣብቲ ህዝቢ ዙርዮ ናይ ደገ ህንጻታት ዘይኮነስ ኣብ ትሕቲ መሬት ምዃኑ ገሊጹ ነይሩ። ካብ ቃላይ ጉሩም ሌክ 25 ኪሎ ሜትር ንደቡብ ገጽ ኣብ ትሕቲ ጎቦ ፓፖስ ዝተሓበየ ሳይት 4 ዝበሃል ምስጢራዊ ቤዝ ኣሎ።
ቦብ ላዘር ከም ዝገለጾ ኣብ ትሕቲ መሬት ሃንጋር ዝበሃሉ መኽዘን ነፈርቲ ኣብ ውሽጢ እቲ ጎቦ ዝተዃዓቱ ኮይኖም በሮም ምስቲ ሕብሪ ከረን ክመሳሰሉ ምስቲ ከውሒ ዝተሸፈኑ እዮም። ካብ ሰማይ ንዝጥምት ሰብ እቲ ጎቦ ድልዱል እምኒ እምበር ኣብ ውሽጡ 9 ይፎታት ዝሓዘ ቤት ምዃኑ ኣየረን። እዘን መንኮራኩራት ዝተፈላለዩ ቅርጺ ከም ዝነበረንን እታ ቦብ ላዘር ሰርሐላ ስፖርት ሞዴል ትበሃል ዝነበረት ካብ ሓደ ዝተዋሃደ ጻዕዳ ማዕድን ዝተሰርሐት ስፌት ወይ ከዓ መገጣጠሚ ዘይነበራ እያ። እሞ ደኣ መንግስቲ ኣሜሪካ ንምንታይ እዩ እዚ ቦታ ብምስጢር ክሕዞ ጸኒሑ? መልሲ ናይ ዝሕቶ ዋንነት ቴክኖሎጂ ከም ዝኾነ ምሁራት ይገልጹ። ኣብ ኤራ 51 ዝካየድ ስራሕ ሪቨርስ ኢንጂነሪንግ ይበሃል። ማለት እውን ሓንቲ በዓዲ ቴክኖሎጂ ፈታቲሕኻ ከመይ ከም እትሰርሕ ተረዲኻ መሊስካ ምድራዊ መልክዕ ሂብካ ምስራሕ ማለት እዩ። ቦብ ላዘር ኣብቲ መደበር ናይ ምንቅስቓስ ሲስተም እዩ ዘጽንዕ ነይሩ። እተን ይፎታት ሞተር የብለንን ነዳዲ ይጥቀማን ኣብ ክንዱ ኤሌመንት 115 እቲ ሕዚ ሞስኮቪየም ተባሂሉ ዝፍለጥ ከቢድ ማዕድን ተጠቒመን ሓያል ማግኔቲሳዊ ሓይሊ ብምፍጣር ስሕበት መሬት ብምቁዋም ከም ዝንቀሳቐሳ ይገልጽ። መንግስቲ ኣሜሪካ ንኤራ 51 ብምስጢር ክሕዞ ዝጸንሐሉ ቀንዲ ምኽንያት ብኽልተ መንገዲ ምርኣይ ይከኣል እዩ። ቀዳማይ ወታደራዊ ልዕልና ካብ ምድሪ ወጻኢ ዝመጸ ቴክኖሎጂ ዝውንን ሃገር መላእ ዓለም ናይ ምቁጻር ሓይሊ ይህልዎ። ካልኣይ ኢንቶሎጂካዊ ስንበደ ህዝቢ ዓለም በይና ኣይኮናን ካባና ብቴክኖሎጂ ኣዝዮም ዝለዓሉ ፍጥረት ኣለዉ ዝብል ሓቂ ምስ ፈለጠ ሃይማኖታዊ ማሕበራውን ፖለቲካውን ምርግጋዕ ዓለም ክጠፍእ ይኽእል እዩ ዝብል ስጋት ኣሎ። ኤራ 51 መጋረጅኡ እስካብ ሕዚ ብምሉእ ኣይተኻልዐን። ፕሬዚደንት ባራክ ኦባማ ኣብ 2013 ዓመተ ምህረት ፈረንጂ ስሙ ብወግዒ ይጥቀሶ እምበር ኣብ ትሕቲ መሬት ዘሎ S4 መደበር ግን እስካብ ሕዚ ካብ ዓይኒ ሳተላይትን ካሜራን ተሰዊሩ ይርከብ። መንግስቲ ኣሜሪካ እዞም በዓዲ በረርቲ ኣካላት ከመይ ገይሮም ንሕጊ ፊዚክስ ሰጊሮም ከም ዝጓዓዙ ንምርዳእ ቢልዮናት ዶላራት የፍስስ ኣሎ። እዚ ቴክኖሎጂ ካብ ናይ ደቂ ሰባት ስራሕ ፍጹም ዝተፈልየ ዝገብሮም 5 ወሰንቲ ባህርያት ኣለዎ። እዞም ባህርያት ብናይ ቀደም ናይ ፔንታጎን መርማሪ ሉዊስ ኤሊዘንዶ ዝተገለጹ ኮይኖም ሓደ በራሪ ኣካል ምድራዊ ኣይኮነን ንምባል ዘገልግሉ መዐቀንታት እዞም ስዑ እዮም። ቀዳማይ ካብ ድምፂ ብዕፅፊ ዝቀልጠፈ ፍጥነት ሓንቲ ምድራዊት ጀት ነፋሪት ካብ ድምፂ ክትቅልጥፍ ከላ ሶኒክ ቡም ዝበሃል ዓብዪ ነጎዳ ትፈጥር እያ። እዞም ይፎታት ግን ብሰዓት 20,000 ማይልስ እንትጓዓዙ ምንም ድምፂ ኣይፈጥሩን። እዚ ማለት ከዓ ንኣየር ቀዲዶም ዘይኮኑስ ኣብ ውሽጢ ቫክዩም ዝጓዓዙ ዘለዉ ይመስሉ። ካልኣይ ንራዳርን ዓይኒ ሰብን ዘይምርኣይ እዞም ኣካላት ብሃንደበት ካብ ዓይኒ ክስወሩ ወይ ድማ ካብ ራዳር ከይኣተዉ ክጓዓዙ ይኽእሉ እዮም። ሳልሳይ ካብ ጠፈር ናብ ባሕሪ ምስጋር እቲ ዝገርም ባህሪ እዞም ኣካላት ካብ ጠፈር ናብ ኣየር ካብ ኣየር ድማ ናብ ዓሚቕ ባሕሪ ፍጥነት ከይቀነሱ ክትሕሉ ምርኣይ እዩ። ራብዓይ ብቕጽበት ፍጥነት ምውሳኽ ዝኾነት ምድራዊት ነፋሪት ፍጥነት ክትውስኽ ከላ ግዜ የድልያ እዩ። እዞም ኣካላት ግን ካብ ዜሮ ተበቂሶም ብሰከንድ ናብ ኣሽሓት ማይልስ ይውንጨፉ እዮም። ሓምሻይ ብዘይ ክንፊ ምንስፋፍ ናይ ሰብ ነፈርቲ ክንፊ ሞተር ወይ ከዓ ነዳዲ የድልየን እዩ። እዞም ኣካላት ግን ምንም ዓይነት ክንፊ ወይ ከዓ ትኪ መውፂእ የብሎምን። ንስሕበት መሬት ብዓለም ብዝፈጥሮ ማግኔቲሳዊ ሓይሊ ሰጊሮም ኣብ ኣየር ንሰዓታት ጸጥ ኢሎም ክጓዓዙ ይኽእሉ እዮም። ኮሎኔል ፊሊፕ ኮርሰንን ካልኦት ተመራመርትን ከም ዝገልጽዎ እቲ ንሕና ሎሚ ናይ ደቂ ሰባት ፈጠራ ኢልና እንጽውዖም ብዙሓት ቴክኖሎጂታት ኣብቲ ካብ ሮዝዌል ዝተረኸበ ይፎ ብሪቨርስ ኢንጂነሪንግ ዝተቐድሑ ምዃኖም ይገልጹ። ካብኣቶም ገለ ቀዳማይ ፋይበር ኦፕቲክ ሓበሬታ ብናይ ብርሃን ፍጥነት ክጓዓዝ ዝገብር ቴክኖሎጂ ካብቲ ኣብ ውሽጢ ይፎ ዝተረኸበ ናይ ብርሃን ሲስተም ዝተቐድሐ እዩ። ካልኣይ ኢንቴግሬትድ ሰርኪት ወይ ከዓ ማይክሮቺፕስ ቅድሚ 1947 ዓመተ ምህረት ፈረንጂ ኮምፒዩተራት ከም ሓደ ክፍሊ ገዛ ዝዓበያ ነይረን። ድሕሪ ፍጻመ ሮዝዌል ግን ቴክኖሎጂ ማይክሮቺፕስ ብሃንደበት ዓብዪ ዝላር እዩ። እዚ ከዓ ካብቶም ይፎታት ዝጥቀሙሉ ዝነበሩ ኣናእሽተይ ናይ ኮምፒዩተር ሰሌዳታት ዝተቐድሐ እዩ። ሳልሳይ ስቴልስ ቴክኖሎጂ ንራዳር ዘይረኣያ ነፈርቲ ከም B2 ቦምበር ዝተሰርሑሉ ማዕድን ካብቲ ይፎታት ንማግኔት ማዕበል ዝምልሱሉ መንገዲ ዝተምሃዘ እዩ። መንግስቲ ኣሜሪካ ንህዝቢ ምንም የለን እናበለ ብድሕሪ መጋረጃ ግን ቢልዮናት ዶላራት በጀት እናመደበ ንምስጢር ይፎታት ዝምርምር ዝተፈላለዩ ፕሮጀክታት ኣጣይሹ እዩ። እቲ ቀዳማይን ፍሉጥን ፕሮጀክት ብሉቡክ ኮይኑ ካብ 1952 እስካብ 1969 ዓመተ ምህረት ፈረንጂ ብምጽናዕ ልዕሊ 12,000 ጸብጻባት ይፎ መርሚሩ እዩ። መንግስቲ ነዚ ፕሮጀክት ንህዝቢ ምንም ዘጠራጥር ነገር የለን ብምባል ከም መጋረጃ ተጠቒሙሉ እዩ። ይኹን እምበር 701 ጉዳያት ክሳብ ሎሚ ዘይተፈለጡ ተባሂሎም ሚስጥር ኮይኖም ተዓጽዮም ኣለዉ። ድሕሪ ክስተት ሮዝዌል ድማ
ፕሬዚደንት ትሩማን ማጀስቲክ 12 ዝተባሃለ ልዕሊ 12 ሳይንቲስታትን ወታደራዊ መኮንናትን ዝሓዘ ሚስጥራዊ ኮሚቴ ኣጣይሹ ነይሩ። ዕላማ እዚ ስውር መንግስቲ ተባሂሉ ዝመን ጉጅለ ንኩሉ ካብ ዩፎታት ዝተረኸበ ቴክኖሎጂን ሬሳታትን ብምስጢር ንምዕቃብ እዩ። መንግስቲ ኣሜሪካ ካብ ቴክኖሎጂ ወፃኢ ብመንፈሳዊ ሓይሊ ንምስጢር ዩፎታት ንምርኣይ ስታርጌት ፕሮጀክት ኣጣይሹ ነይሩ። ካብ 1978 ክሳብ 1995 ዓመተ ምህረት ፈረንጂ ዝጸንሐ ኮይኑ ሰባት ብናይ ኣእምሮ ሓይሊ ወይ ድማ ኢማጂኔሽን ተጠቒሞም ምስ ባዕድ ርክባት ንምፍጣር ዝተገበረ ዝገርም ምርምር ነይሩ። ኣብ ዘመናዊ ግዜ ድማ Advanced Aerospace Threat Identification Program ዝተባሃለ ምስጢራዊ ፕሮጀክት ካብ 2007 ክሳብ 2012 ዓመተ ምህረት ፈረንጂ ተኻይዱ እዩ። እዚ ብሉዊስ ኤሊዛንድሮ ዝምራሕ ዝነበረ ፕሮጀክት ነቶም ፔንታጎን ሕዚ ሓቂ እዩ ዝብሎም ዘሎ ሰነዳት መጀመርያ ግዜ ብምስጢር ዝመርመረ እዩ። ሕዚ ድማ ኩሉ ምስጢር ናብቲ ኦል ዶሜን ኣናሞሊ ሪዞሉሽን ኦፊስ ዝተባሃለ ወግዓዊ ቤት ጽሕፈት ተሰጋጊሩ ይርከብ። እዚ ትካል እምበር ንልዕሊ 70 ዓመታት ተዓሽጉ ዝጸንሐ ታሪክ ዩፎታት ዳሃሲሱ ካብቶም ኣሽሓት ሰነዳት 162 ዘይተፈትሑ ጉዳያት ሎሚ ይፋ ንክኾኑ ዝወሰነ። ካብ ኤርያ 51 ኣዝዩ ዘፍርሕ ምስጢራዊ ቦታ እንተልዩ እቲ ኣብ ሰሜናዊ ኒው ሜክሲኮ ኣብ ትሕቲ ጸጥ ዝበለ ጎቦ ኣርቸሊታ ዝተሓዊ ዘሎ ዱልሴ ቤዝ እዩ። እዚ ቦታ ብወግዒ ወታደራዊ መደበር ኣይኮነን። ኣብ ክንዱ ብመሰረት ምስክርነት ኣብ መንጎ መንግስቲ ኣሜሪካን ካብ ምድሪ ወጻኢ ዝመጹ ባዕድ ሰብ ዘይኮኑ ፍጡራን ዝተገበረ ውዕል መፈጸሚ ባዮጀነቲክ ቤተ ፈተነ ቤዝ እዩ። ቀንዲ ዕላማ እዚ ቤዝ ሰብ ዘይኮኑ ባዕድ ፍጡራን ቴክኖሎጂ ክህቡ ከለዉ መንግስቲ ድማ ኣብ ደቂ ሰባት ምርምር ጄኔቲክስ ንኽገብሩ ምፍቃድ እዩ። እዚ ቤዝ ብቐጥታ ናብ ትሕቲ መሬት ዝወርድ 7 ደብሪታት ከም ዘለዎ ይንገረሉ። ነፍሲ ወከፍ ደብሪ ድማ ናይ ባዕሉ ምስጢር ኣለዎ። ካብ ደብሪ 1 እስካብ 4 ንወታደራዊ ሓለዋ መኽዘን ኣጽዋርን መንበር ሰራሕተኛታትን ዘገልግሉ እዮም። ደብሪ 6 ድማ ናይ ኣዳራሽ ቅዠት ዝበሃል ኣዝዩ ዘስቅቕ ቦታ እዩ። ኣብዚ ቦታ ሰባት ምስ ባዕድ ፍጡራን ዲኤንኤ ብምሕዋስ ደጋላ ፍጡራት ዝፍጠረሉ እዩ። ደብሪ 7 ድማ ንመዳጎኒ ጭውያት ዝተፈጸመሎም ሰባትን ባዕድ ፍጡራንን ዘገልግሉ እዩ። እዚ ምስጢራዊ ቤዝ ምስ ኤርያ 51 ትሕቲ መሬት ብልዑል ፍጥነት ብዝጓዓዛ ማግኔቲሳዊ ባቡራት ዝተኣሳሰር ስለ ዝኾነ እቲ ምስጢር ክሳብ ክንደየናይ ዓሚቕ ምዃኑ የርኢ። ንዓለም ዘስንብት ታሪክ ዱልሴ ዝተፈጸመ ኣብ 1979 ዓመተ ምህረት ፈረንጂ ኮይኑ ፊሊፕ ሽናይደር ዝተባሃለ ናይ ነጥቢ መሃንዲስ መንግስቲ ኣሜሪካ ትሕቲ መሬት ዓሚቕ ጉድጓድ ክኹዕቱ ከለዉ ብሃንደበት ምስ ሰብ ዘይኮኑ ዓበይቲ ፍጡራን ገጽ ንገጽ ከም ዝተራኸቡን ኩናት ከፊቶም እቶም ወታደራት ኣሜሪካ ተራ ብረት ጥራይ ሒዞም እቶም ሰብ ዘይኮኑ ፍጡራን ድማ ካብ ደረቶም ብዝትኮስ ናይ ፕላዝማ ብርሃን ከም ዝተዋግኡን በዚ ምኽንያት ከዓ ኣብቲ ኩናት 66 ወታደራትን መሃንዲሳትን ብቐጥታ ተቐቲሎም እዮም። ፊሊፕ ሽናይደር እውን እቲ ናይ ፕላዝማ ብርሃን ደረቱ ተወቂዑ ወይዱ ዝነበሩ 3 ኣጻዋዕቱ ድማ ብሰንኪ ጨረር ሓይሊ ቀጥታ መኺኾም ጠፊዮም እዮም። ፊሊፕ ሽናይደር ኣብቲ ኩናት ብህይወት ዝተረፉ ሒደት ሰባት ሓደ እዩ። ንሱ ንዓመታት መንግስቲ ምስ ባዕድ ፍጡራን ውዕል ኣለዎ፣ ኣዋልድናን ኣወዳትናን ይጭወይ ኣለዎ ብምባል ሰፊሕ ናይ ህዝቢ ሰሚናራት ብምክያድ ሳብ ዝወቱልኒ እዚ ምስጢር ክዛረበየ ይብል ነይሩ። ምስጢር ዩፎታት ኣብ ምድሪ ጥራሕ ዝተሓፀረ ኣይኮነን። ሓምለ 1999 ዓመተ ምህረት ፈረንጂ ኣፖሎ 11 ኣብ ወርሒ ክትዓርፍ ከላ ኒል ኣርምስትሮንግን ባዝ ኣልድሪንን ናሳ ዝለኣኽዎ ምስጢራዊ ናይ ድምፂ ሬድዮ ኣርምስትሮንግ ብድንጋጼ ከምዚ ኢሉ ነይሩ፣ እዞም ኣካላት ዓበይቲ እዮም፣ ካብ ማዕደና ዘሎ ሽንጥሮ ደው ኢሎም ይዕዘቡና ኣለዉ፣ መንከራኩሮም ከም ናትና ብዕፅፊ ተዓቢ ኢሉ ነይሩ። ተመራመርቲ ከም ዝገልጽዎ ኣብቲ ጸልማት ክፍሊ ወርሒ ከምኡውን ኣብ ማርስ ብፍላይ ድማ ሲዶንያ ዝበሃል ቦታ ሰብ ስራሕ ዝመስሉ ቅርጽታት ተረኺቦም እዮም። እዞም ሰነዳት ክሳብ ሕዚ ብናሳ ምስጢራዊ ተባሂሎም ተዓሺጎም ጸኒሖም እዮም። ኮማንደር ዴቪድ ፋራሾር ዝተባሃለ ኣሜሪካዊ ፓይለት ኣብ 2004 ዓመተ ምህረት ፈረንጂ ምስ ዩፎ ገጽ ንገጽ ከም ዝተራኸበን እቲ ዩፎ ምንም ዓይነት ክንፊ ወይ ከዓ ሞተር ዘይብሉ ኣብ 80,000 ጫማ ናብ ባሕሪ ብሰከንድ ዝወረደ ኩሉ ናይ ራዳር ቴክኖሎጂ ዘንዕቕ እዩ ይብል። ተቆጻጸርቲ ራዳር እውን እዞም በረርቲ ኣካላት ኣብ ውሽጢ ሓንቲ ሰከንድ ኣሽሓት ማይልስ ክጓዓዙ ከም ዝኽእሉ ሰነድ ኣረጋጊጾም እዮም። እዞም ዩፎታት ኣብ ክልል ኣየር ምድሪ ክንሳፈፉ ከለዉ ዘለዎም ጽልዋ ብኽልተ መንገዲ ምርኣይ ይከኣል። ቀዳማይ ዩፎታት ሓያል ማግኔቲክ ሓይሊ ስለ ዝጥቀሙ ሳተላይታት ብቕጽበት ደው ከብልዎም ወይ ድማ ሓበሬቶም ክጠልፍዎ ይኽእሉ እዮም። እዚ ድማ ንዓለም ናብ ዲጂታል ጸልማት ከጥሕላ ይኽእል እዩ።
ካልኣይ ድማ ነቲ ቴክኖሎጂዮም ክንርዳእ እንተኽኢልና ንዓለም ካብ ነዳዲ ነፃ ዝኾነ ጉልበት ክህቡና ንሕዱር ሕማማት ዝፍውሱ ናይ ባዮቴክኖሎጂ ምዕባለታት ክፈጥሩልና ይኽእሉ እዮም። ኣብ መወዳእታ እዚ ዛዕባ እዚ ንኣይ ታሪክ ጥራሕ ኣይኮነን። ኣነ ካብ ምድሪ ወፃኢ ህይወት ከም ዘሎ ብጽኑዕ ይኣምን እየ። ምክንያቱ ከዓ ቅድሚ 20 ዓመት ህፃን ከለኹ ኣብ ሰማይ ሓደ ዘይተለመደ ቅርጽ ክቢ ዘለዎ ብልዑል ፍጥነት ካብ ምብራቕ ናብ ምዕራብ ክበርር ተዓዚበ እየ። በቲ ሽዑ ግዜ እንታይ ምዃኑ ኣይፈልጦ ኣይነበረንን። ሕዚ ኮይኑ ነቲ ታሪክን ሰነዳትን ክርኢ ከለኹ ግን ሽዑ ዝረኣኽዎ ነገር ይፎ ከም ዝኾነ እየ ዝኣምን። ነዚ ውልቃዊ ፍጻመ ድማ ከም መበገሲ ብምግባር ኣብዚ ዛዕባ ትኩረት ዝገበረ ፈቃር ልቢ ዝብል ሳይንሳዊ ልበወለድ መጽሓፍ ክጽሕፍ ክኢለ እየ። ንስኹም ከ እንታይ ትብሉ? ህይወት ካብ ምድሪ ወፃኢ ኣሎ ኢልኩም ተኣምኑ ዶ? ይፎሪኹም ትፈልጡ ዶ? ርእይቶኹም ኣብ ኮመንት ኣቕምጡልና። ሎማዓንቲ ዝነበረና ዓሚቕ ጻንሒት ነዚ ይመስል። ኣብ ዝቕጽል ብኻሊእ ዛዕባ ክሳብ ንራኸብ ሰላም።